ኬድካ ስድራና ከይድና ክንሪኦም ንኽእል። ከምዛ ነዴኻ ለይቲ ሓዊልካላ ንስኻ ብቴሌፎን ተመስገን ኢላ ትድቅስ። ከምኡ ተዝጽበነቶም ከምቲ ንዓኻ ኣዴኻ ትበኽየልካ፣ ከምቲ በቃ ዓዲ ዓዲ ከይዳ ገጽ ሰብ እንዳረኣየት ለሚና ዘምጸትልካሲ ንሱ መወት ኣሎ እስር ቤት። እንታይ ኢኻ ትብል ተፋደ? ነታ ኣደ እኮ ኣይትድምጽን። ደሓን ግደፎ፣ ከማኹም መንእሰይ ትጎይ። በቃ ተጨኻኺኑ ሰብ ግን ነታ ብድሕሪት ዘላ ኣደ፣ ነታ ጸጉራ ተደርሚማ ከይተቆነነቶ ከይተሓጸበቶ ዘላ ኣደ። ኣሜን። እንድዒ ብሊብያ ደሓን፣ ደሓን እኹም ናይ ኣየር ግደፎ። ብኣየር ዝመጽእ ሰብ ስቅያት ወላ ሓንቲ ይቆርዶ ደቂ። በቃ ንሱ ኣብ ጽቡቕ ቦታ ጽቡቕ እንዳበልዐ እዩ። እቲ ብሊብያ ዝሓለፈ ሰብ ግን እንድዒ ማለተይ፣ ነዚ እንዳሰምዐ፣ ቃንዛ እንዳሰምዐ፣ ካብ ሓንቲ ቦታ ሰለስተ ሬሳ ወፂኡ ክብለካ ከሎ፣ ኣብ ዓለም እቲ ዝኸፍአ መጨረሻ በፂሕካ ኣለኻ። በጃኹም እቶም ብሊብያ ዝመጻና ሰባትሲ ቁሩብ፣ ብፍላይ እቶም ትማሊ፣ ትማሊ ዝኣተናስ ንምንታይ ኢና ቃንዛ ንርስዖ? ግደፎም፣ እቲ ተቃዋማይ ይኹን ደጋፋይ ባዕሉ ይፈልጥ። እቲ ህይወት እንዳ ኣድሕኖ፣ እቲ ህይወት ኣድሕኖ በቃ። ንዑ ዝጣበቕ የብሉ፣ ንስኻ ኢኻ ትጣበቐሉ። እቲ ሓዉ ኣብዚ ሕልና ዘለካ ሰብ ንስኻ ኢኻ ትጣበቐሉ። እቲ ሓዉ ኣብዚ ሕልና ዘለካ ሰብ ንስኻ ኢኻ።